ክልተ ዓይነት ዩቲዩብ ቻነል ኣለዉ። እቲ ሓደ ፐርሰናል ዩቲዩብ ቻነል እዩ። እዚ ቻነል እንታይ እዩ ኢሜይል ወይ ከዓ ጂሜይል ብምህላውኩም ጥራሕ ዝህበኩም ቻነል እዩ። ስለዚ ከም ዲፎልት ነገር ቻነል እዩ። ካልኣይ ብራንድ ዩቲዩብ ቻነል ይበሃል። እዚ ድማ እቲ ብጣዕሚ ኣድላይን ገንዘብ ክትሰርሕሉ ትኽእሉን ቻነል እዩ። ብራንድ ዩቲዩብ ቻነል ከመይ ጌርኩም ከም እትኸፍቱ ድማ ኣብ ዝቕፅል ቪድዮ ከርእየኩም እየ። ስለዚ ብራንድ ዩቲዩብ ቻነል ማለት ገንዘብ ንምስራሕ እትኸፍትዎ ቻናል እዩ። ብራንድ ዩቲዩብ ቻነል እንተዘይኮይኑ ብዲፎልት ቻነል ገንዘብ ክትሰርሑ ኣይትኽእሉን ኣብ ዩቲዩብ ማለት እዩ። ስለዚ ኣብዚ ቪድዮ ከመይ ጌርኩም ብራንድ ዩቲዩብ ቻነል ከም እትኸፍቱ ከርእየኩም እየ። ዘድልዩኹም ኣፕሊኬሽናት ኣለዉ። ካብዚኣቶም እዞም ኣፕሊኬሽናት ዩቲዩብ ሓደ ዩቲዩብ ኣፕሊኬሽን እቲ ትጥቀምሉ ቪድዮ ገለ ትርእዩሉ ዩቲዩብ ኣፕሊኬሽን የድልየኩም እዩ። እዚ ኣፕሊኬሽን ማለት እዩ። ብምቕፃል ድማ ጂሜይል ኣፕ የድልየኩም እዩ ኣብ ስልክኹም ስለ ዘሎ። ሳልሳይ ድማ ክሮም ኣፕሊኬሽን ክሮም ግዴታ የድልየኩም እዩ። ምክንያቱ ገንዘብ ዝሰርሕ ኣካውንት ወይ ከዓ ዩቲዩብ ቻነል ብክሮም ኢና ንከፍቶ እምበር ብዩቲዩብ ኣብዚ ዩቲዩብ ኣፕሊኬሽን ባዕሉ ኣትና ኣይኮንናን ነኸፍቶ። ስለዚ ክሮም ኣፕሊኬሽን የድልየና እዩ ማለት እዩ። ስለዚ ብዙሓት ስቴፓት እየ ክጥቀም ብዝተኻእለ መጠን ግን ሕፅር ንምባል ከርእየኩም እየ። ስቴፕ ዋን እንታይ እዩ? ኣብታ ጂሜይል ኣካውንትኹም ክትከፍትዋ እኒአኩም መጀመርያ ብሓድሽ ስልኪ ቁፅሪ ተጠቒምኩም ጂሜይል ኣካውንትኹም ትኸፍትዋ። ካሊእ ጂሜይል ወይ ከዓ ኢሜይል ኣካውንት ክህልወኩም ይኽእል ድዩ ግን እዚ ገንዘብ ትሰርሕሉ ኣካውንት ስለ ዝኾነ ክስረቑ ወይ ከዓ ክዝረፉ ገለ ስለ ትኽእሉ ተጠንቂቕኩም ሓድሽ ጂሜይል ኣካውንት ተዝኸውን ይምረፅ። ስቴፕ ቱ ብምቕፃል ድማ ዩቲዩብ በቲ ትኸፍትዎ ኢሜይል ሳይን ኣፕ ክትገብሩ ኣለኩም ናብ ዩቲዩብ ኣፕሊኬሽን ተኣትዉ ማለት እዩ። ኣብ ስቴፕ ስሪ ድማ ስቴፕ ስሪ እንታይ እዩ? ኣብ ጎግል ክሮም ንኣትዉ። ካብዘን ኣፕሊኬሽናት ሓንቲ ጎግል ክራም እያ። ስለዚ ናብ ጎግል ክሮም ጌድኩም youtube.com ኢልኩም ወይ ከዓ ሰርች ገብሩ ወይ ከዓ ዩቲዩብ ብራንድ ኣካውንት ኢልኩም ሰርች ክትገብሩ ትኽእሉ ኢኹም። እዚኣ ሰርች ምስ ገበርኩም ቀጥታ ኣብኣ ክሊክ ትገብርዎ። ክሊክ ምስ በልኩም እንታይ ክመፀልኩም እዩ? ከምዚ ክመፀልኩም እዩ። ስለዚ ኣብ ዝመፀልኩም ድማ ናይ ዩቲዩብ ስምኩም ተእትውዎ ኣብዚኣ ምስ ፀሓፍኩማ ክሪኤት ትብል እኒኦ ክሪኤት ትገብርዋ። ስለዚ ብራንድ ኣካውንት ምዃኑ እንታይ ይሕግዘኩም ኣሎ ማለት እዩ? ሓደ ብዙሓት ሰባት ማኔጅ ክገብርዎ ይኽእሉ እዮም። መልቲፕል ማኔጀርስ ክህልዉ ይኽእሉ ብዙሓት ክልተ ወይ ከዓ ካብ ክልተ ንዓቐብ ሰባት ዘዩቲዩብኩም ማኔጅ ክገብርዎ ይኽእሉ እዮም። ቀፃሊ ድማ ሰኪሪቲ ይህበኩም ብዙሕ ዝኾነ ፕሮቴክሽን ፓስዋርድ ክትቕመጡ ትኽእሉ ቱ ስቴፕ ቨሪፊኬሽን ገለ ዝበሃል እኒኦ ንሱ ኣብ ቀፃሊ ቪድዮ ክሰርሐልኩም እየ ንሱ እውን ትጥቀሙ ካብ ፕሮፌሽናል ዝኾነ ብራንድ ክተቕምጥሉ ትኽእሉ ማለት እዩ። ስለዚ ብራንድ ኣካውንት ማለት እዚ ጥቕምታት ኣለዎ። ብምቕፃል ድማ ገንዘብ ክትሰርሕሉ ትኽእሉ ኣካውንት ንሱ እዩ ኢለኩም እየ። ከመይ ጌርኩም ብራንድ ዩቲዩብ ቻናል ከም ትኸፍቱ ሪኢኹም ኣለኹም። ኣብ ቀፃሊ ድማ ቪድዮ ሰሪሕኹም ፖስት ምግባር እዩ ዝቐረየኩም። ስለዚ ብዝተኻእለ መጠን ድማ ዩቲዩብኩም ክትዓብዩ ኣለኩም ማለት እዩ። ስለዚ ኣብዚ ሕዚ ከም እትሪእዎ ዘለኹም ገንዘብ ትሰርሕሉ ሜላ ሓደ ዩቲዩብ እዩ። ኣብ ቀፃሊ ድማ ክሰርሐልኩም ትደልዩ ቪድዮ ኣብ ኮመንት ከታፍልጡኒ እሞ ክሰርሐልኩም ይሓተኩም። ኣብ መወዳእታ ሰብስክራይብ ብምግባር እዚ ቪድዮ ድማ ናብ የድልዮ እትብልዎ መሓዛኹም ሼር ብምግባር ክለዋወጥኩም ይፈቱ። ክቡራት ተኸታተልተይ ሰናይ እዩ።